ሰላም نيماكي ميديا تخطاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተዩ እሞ نيماكي ميديا تخطاتلቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልኳ ዛንታ ናባኹም ሒዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ዳሕሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኮኑ ንላኡ ናፍቲ ዛንታ ከብለኩም ሰናይ ምክትታል ብውሉድካ ብሓውካ ብወላዲኻ ሕማቅ ክትፍደእ ኣመና ከቢድ እዩ ህይወት ትኸብደካ ሰባት ምእማን ትገድፎ ሰብ ኩሉ ከም ዓይነት ተግባራት ዝፍጽም ኮይኑ ይስምዓካ ምንኣሰይ ከም ወላደይ ዝሪኦ ሓወዩ ኣቦና ብሞት ምስተፈለየና ኩሉ ሓላፍነት ናይ ገዛና ናባዩ ኮይኑ ወላ ሓፍተ ኣቦና ይሓሉ ብዙሕ ነገራት ማኔጅ ናይ ምግባር ሓላፍነት ዝወደቐኒ ግን ኣነ ነይረ ሽዑዩ እምበኣር ምሳምሓወይ ብደንብ ክንቀራረብ ዝኽኣልና ክሓምም ነገራት ብሕፅረት ገንዘብ ክውሕድዎ ይደልን ብሓፈሽኡ ሳምሓወይ ክኸፍኦ ቂር ክብሎ ክጭነቕ ኣይደልን ትምህርቱ ብዝግባእ ተኸታቲሉ ክሳብ ዝውድእ ሓገዘይን ምክትታለይን ኣይቋረፅኩን ነይረ ብዙሕ ግዜ ገዛይ ወላዲተይ ኣሕዋተይ ስለ ዝብል ኣደይ ብዙሕ ግዜ ህይወት ክምስረት ናይ ባዕለይ ስድራ ክህልወኒ እያ እትመኽረኒ ገኒ ፅብቕቲ ፍጥረት እያ እነይ ማርያም ክትጣበበላ ዝወዓለት እያ ትመስል ኣስናና ኣዒንታ ከናፍራ ኮታስ ኩሉ ነገራ ምንም ክወፀላ ዘይትኽእል ፍጥረት እያ ኣብ ናይ ወለደይ ትካል ናይ ቢሮ ፀሓፊት ኮይና እያ ምስራሕ ጀሚራ ልክዕ ኣፍታ ፈላሜቲ ናይ ስራሕ መዓልቲ ምስራሕ ክዋየ ልበይ ዝደንገፀ ክላለያን ከለኹ ከይተረድአኒ ክንደይ ዲኣ ክትፅብቕ እያ ዝብል ቃል እንዲጡን እዩ ኣብ ትካልና ስራሕ ካብ እትጅምር ድሕሪ 5 ወርሒ ንዓኣ ዘለኒ ፍትወት ጥራሕ ዘይኮነስ ፍቕረይ በርቲዑ ልዕልቲ ኣነ ዝኽእሎ ኮይኑ ኣይከኣልኩን ክነግራ ድማ ወሲነ ንምንጋር ክጥዕም ብማል ድራር ብሓደ ክንበልዕ ሓቲተ ቁፅሮ ሒዝና ተፈላለና ክሳዕ መሲሉ ንራኸብ ተፅቤት ኣይከኣልክዎን ሰዓትና በፂሑ ምስ ተራኸብና ውቅዒት ሕርመት ልበይ ወሲኹ ኣብ ገፀይ ናይ ምርባሽ ምልክታት ክረአ ጀሚሩ ስምዒት ደጋዊ ኣካላተይ ናብ ውሽጢ ንምእታው ፅዒረ ቁሩብ ክረጋጋእ ጀሚረ ገኒ መፅያ እንታይ ብዝምልከት ደኣዩ ናይ ለማዓንቲ ድራር በለትኒ ኣብ ኢዳ ዝሓዘቶ እንጀራ እንዳኹለሰት ዳሓን ምስ በልዓና ክነግረኪ እየ በልክዋ ብሓውሲ ፍርሒ ብሰላም ድዩ ግን ማለተይ ገፅካ ቁሩብ ዝተረበሽካ ኢኻ ትመስል በለትኒ ዓይነይ እንዳጠመተት ዳሓን ብሰላም እዩ ኣይትተሓወኽን ዶ ዳሓን ቅድም ንብላዕ እሞ ክነግረኪ እየ በልክዋ ድሕሪ ምግቢ ዝኣዘዝናዮ ናይ ጣልያን ፃዕዳ ወይኒ እንዳሰተና እቲ ናይ ኣንቱ ወሕቶ ደግመቶ ዳሓን ንስተሞ ክነግረኪ እየ በልክዋ ገኒ ትዕግስታ ዝፀንቀቐት ትመስል ዘይትዛረብ እንተደኣ ኮይንካ ኣነ ይመስለኒ ኣሎ ክኸይድ ኢላ በርደግ ምስ በለት ብኢዳ ሒዘ ገኒ በቃ ዳሓን ኮፈሊ ክነግረኪ እየ በልክዋ ኣይተኸራኸረትንን መሊሳ ኮፍ በለት ገፃ ንገረንባ ኮፍ እኮ ኢለ ዚ ዓይነቱ መልእኽቲ ተሕልፈለይ ኢላ ኣዒንታ ካብ ዒንተይ ክተልዕለነይ ከኣለትን ቀልጥፍ ንገረኒ ዚ ዓይነቱ ቀፅልባ በለትኒ ልዕሊ እዚ ነብሰይን ገንን ከጭንቆም ኣይደለኹን ክነግረ ወሲነ ገኒ ፈቴኪ ማለተይ ኣፍቂረክ በልክዋ መሬት እንዳጠመትኩ ኢላ ሰንቢዳ ኣብራህረህለይ እስኪ በለትኒ ኣፍቂረክ ዳ ኣፍቂረኪ ነዝሞ እንታይ መብራህርሒ ኣድልይዎ በልክዋ ቅፅል ኣቢለ ድማ ገና ኣፍታ ፈለማ ስራሕ ዝጀመርክላ ዕለት ኢኺ ኣብ ውሽጠይ ዝቐረኺ ድሕርታ ዕለት ንሳ ኣብ ልበይ ተሪፍኪ ኩሉ ሻብ ወጊሑ ክሳብ ዓይንኺ ዝርኢ ይህዋኽ ከምዚ ምስ በልክዋ ገኒ ድሕሪ ነዊሕ ስቕታ ይገርም እዩ በለትኒ እርግፀኛ እየ ኣምሊጥዋዩ ከምዚ ዝበለት እምበር ምፍቃር ዶድ ኣይገርም እዩ በልኩ ብውሽጠይ
ልበይን ልብኻን ተናቢቦም ኣለዎ ማለት ድዩ በለትኒ ማለት እንትብላ ማለትማ ያሬደይ ኣነ እውን ደፊረ ኸይነግረካ ነገር ጓል ኮይኑ ንምበር እዚ ስምዒት እዚ ኣባዮ ውሽጠይ ካብ ዝጅምር ነዊሕ ገይሩ እዩ በለት ተሓጒሰ ወዲያው ከይደ ንምንኣስ ሓወይ ንሳሚየ ነጊረዩ እሱ እውን ማዕረ ምሳይ ተሓጒሱ እንኳዕ ሓጎሰና እንኳዕ ሰለጠ በለኒ ቀፂለ ንወላዲተየ ነጊረያ ዓሊላ ተሓጒሳ ንፈጣሪኣ ጸሎታ ስለ ዝሰምዓ ድማ ምስኪና ንገኒ ገዛና ወሲደ ምስ ስድረይ ላለያ ልዕሊ ኻሊእ እዋን ሎሚ ሕጉስ ኮይነየ ምስ ገኒ ዕለተ መርዓና ወሲና ደስ ብዝብል መንገዲ መርዓና ሓለፈ ናብራ ሓዳር ጀሚርናዮ ሕጉስ እየ ዘለኹ ገኒ ስራሕ ገዲፋ ኣብ ገዛ መውዓል ጀሚራላ ክወፅእ ብሕንኩስ መንፈስ ሰንያ ክምለስ እውን ከምቲ ክወፅእ ከለኹ ሰነየትን እያ እትቕበለኒ ሰማሓወይ ካብ ኣብ ገዛና ኣብ ገዛይ ምዃኑ ይስፈቱ ምስ ገኒ ጽቡቕ ዝበሃል ሕውነታዊ ቅርበት እዩ ነይርዎ ኣነ ንሓደ ሓደ ስራሕቲ ንደገብ ዝወፀሉ እዋን ሳሚ ክንደይ ኮይኑ ንገንን ንገዛናን የኣልዮም ናይቲ ከዕብዮ ከለኹ ዝደኸም ኩሉ ፍረ የርኤኒ ከም ዘሎ እዩ ዝስምዐኒ ነይሩ ምስ ገኒ ሓዳር ካብ ንገብር ድሕሪ ሓደ ዓመት ገኒ ክትቀየረኒ ጀሚራ እቲ ገደብ ዘይነበሩ ፍቕራ ክቕንስ ጀሚሩ ንገኒ ግዘ ንምሃብ ኣብ ገዛ ኣብ ዝውዕለሉ ሰዓት ገኒ ሕጉስተይ ነበረትን ሓደ ሓደ እዋን ንኣ ኣይለ ኣብ ገዛይ ከም ዘለኹ እንዳተረድኣ ከሎ ናብ ስድረይ በፂሐ ክመጽ ኢላ 2-3 መዓልቲ ኣብኡ ተሕልፎ ኩነታት ገኒ ልዕሊ ሰማሓወይ ክዕልሎ ዝደሊ ሰብ ስለዘይለ ንሳሚ ኩሉ ኩነታት ዕሊለዮ እንተሳሚ ግና ምንም ከይመሰሎ ግደፎንዶ ሕዚ ካሊእና ንዕልል እዚ ዘረባ ረኺብካ ዲኻ በለኒ ኣይተጸበኽዎን ግዲ ነይረ ኮይነስ ሓሪቐ ኣብ ኮፍ ዝበሎ ገዲፈዮ ናብ መኪና ይምራሕኩ እዚ ነገር እዚ እንዳበኣሰ ክኸይድ ጀሚሩ ንጾታ ርክብ ክሓታን ከለኹ ከእምኑን ዘይኽእሉ ምኽንያታት እያ እትህበኒ ንልዕሊ 4 ወርሒ ብዘይ ምንም ጾታ ርክብ ብኸመይ መለክዕ እዩ ዝጽናሕ እሞ ድማ ኣብ ሓደ ዓራት እንዳደቀስና ክጥርጥር ጀሚረ ገኒ ኣብ ልዕለይ ትኸይድ ከይትህሉ ጥርጣረ ሓዲሩኒ ጥርጣረ ግና ምስ ሰማሓወይ እዩ ነይሩ ምስ ነብሰይ ነዊሕ ተባኢሰ ከመይ ገይሩ መገዛ ሓወይ ወድነይ ዘዕበኽዎ ምንኣሰይ ንምንታይ ከምዚ ገብር ዝብሉ ሕቶታት በብተራ ንህለናይ ክብፅብፅዎ ጀሚሮም ግና ጥርጣረ ጌጋ ይነበረን ሓደ መዓልቲ ምስ ገኒ ዘሎ ነገራት ንምስትኽኻል ብምሕሳብ ዝተፈላለዩ ህያባት ገዚአ ናብ ገዛ ብግዘ ብምእታው ምሸትና ብሓደ ክነሕልፍ ሓሲበ ካብ ስራሕ ብእዋኑ የወፂ ብዙሕ ነገር ገዚአ ናብ ገዛይ በፂሐ መፍትሕ ስለ ዘለኒ ባዕለየ ኸፊተ ኣትየ ኣቑሑት ኣብ ሳሎን ኣቐሚጠ ናብ መደቀሲ ገፀይ ከምርሕ እንተለኹ ግና ዘይተለመደ ድምፂ ይስምዓኒ ኣሎ ብስቕረብ ቁፅሪ እቲ ድምፂ ብደንቢ ክሰምዖ ጀሚረ ድምፂ ገኒ ነይሩ ከኣምን ስለ ዘይደለኹ ንድሕሪ ክምለስ ኢለ መሊሰ ከዓ ንቕድሚት ምስዳረ ይቀጸልኩ እወ ገኒያ እቲ ኣነ ጥራሕ ዝፈልጦ ዝመስለኒ ሰውነታ ገኒየ ዕርቃኑ ጸኒሑኒ እቲ ሓወይ ምንኣሰይ ዝበልክዎ ሰማሓወይ ሓቂፉ ድለዮ ክገብራ ረኣኽዎ ኣብ ገዛይ ኣብ ዓራተይ ብሓወይ በታ ክሳዕ ህይወተይ ፍጻመ ምሳይ ክትኸውን ዝሓረኽዋ በዓልቲ ቤተይን ክብረይ ተደፊሩ ደንበስሒ ስለ ዝነበረኒ ክድንግፅን ከለኹ የውድቐኒ እዩ ሽዑ ምስ ወደቅኩ እዮም ደርጓዕ ዝብል ድምፂ ሰሚዖም ካብቲ ዝነበርዎ ስምዒት ዝተበራበሩ ድሕሪኡ ዝኾነ ነገር ግና ምንም ናይ ምዝካር ዕድል ኣይነበረንን ነብሰይ ኣብ ሕክምና የረኺበዮ ሳሚ ኣብ ጎኒ እቲ ዓራት ኮፍ ኢሉ ምስ ረኣኽዎ ሕማመይ ከም ብሓድሽ ደጊሱኒ ደጊመ እየ ሓለዋተይ ጥፊአ ድሕሪ ከባቢ 30 ደቃይቕ ሓለዋተይ መሊሰ ውፀለይ ክሪኤካ ይደልን በልክዎ ድሕሪ ሰሙን ናይ ሕክምና ጻኒሒተይ ዛዚመ ናብ ሆቴል የምሪሐ ንገኒ ናይ ቤት ፍርዲ ወረቐት ሰዲደላ ናፍቲ ዘለኽዎ ቦታ መፅያ ይቕረ ክገብረላ ብዙሕ ለሚናትኒ እንተ ኣነ ግና ኣቕቢፀ ፍታሕ እየ መሪፀ
ድሕሪ ክልተ ናይ ቤት ፍርዲ ቆፀራ ፍታሕና ተወዲኡ ገንግና እቲ ይቕረ ግበረለይ ዝበለቶ ውርደት ፈሪሓ ትብል ከም ዝነበረት ልክዕ ምሳይ ምስ ተፋትሐት ብዙሕ ከይፀንሐት ምስ ሳሚ ድሕሪ ሰሙናት ህይወቶም ጀሚሮም ኣነ እውን ናብ ናይ ወላዲተይ ገዛ ተመሊሰ ሳሚ ናይ ገኒ ምኽርታት ብምስማዕ ናይ ብኡ ውርሲ ከም ዝደሊ መዓልታዊ ናብ ስራሕ እንዳመፀ ክጭቕጭቃኒ ጀሚሩ እዩ ነደይ ከይተረፈ ክርብሻ ጀሚሩ እቲ ማንም ሓላፋይ መንገዲ ዝቐንአሉ ዝነበረ ህይወት ገዛና ብሰንኪ ገኒ ፋሕፋሕ ኢሉ ኣነ እውን ልዕሊ ገኒ ክሕደት ሳማሓወይ ክሕመኒ ጀሚሩ ውዕሎይ ስራሕ ሕድሮይ ከዓ መስተን ምስ ዝተፈላለያ ፋይቶታትን ኮይኑ ወላዲተይ ክትልምነኒ ክትዛረበኒ ትፍትን እንተ ኣነ ግና ክሕደት ሓወይን ገኒ ንምርሳዕ ንሱ መሪፀ ብናትካ ሰብ ክትጋሓድ ሕማሙ ከቢድ እዩ ንምድሓን ግዜ ይወስድ ከቢድ ቁስሊ እዩ ካባይ ይመሓርኩም ሰላም ናይ ማይኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ነዚ ቻናል ሓደሽቲ እንድሕር ዳሓለኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ይላቦ ኣብዚ ቻናል ሓሳብ ርእይቶ እንተደኣ ሃልይኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነዚ ቻናል ላይክ ሼር ሳብስክራይብ ምግባር ይትሕመቑ ሰሰና እዩ